ንኺድ ዶ? እንታይ ዓይነት ሕቶ ክሓተኩም ትደሊ ሕጂ? ሕጂ ጠጠጠጠ ዝበሃል ነገር የላን፣ ክንዳሎ ኢና። ሸና ዶ ክንመጽእ? ኖ፣ ኖ፣ ኖ። ሕጂ ካብቶም ብኢንቦክስ ዝሓተቱና፣ ናትኩም ውልቃዊ ሕቶታት ዝሓተቱ፣ ንስኹም ከኣ ፍቓደኛታት ኮንኩም ንኽትምልሱ ዝተዳለኹሞ መደብ ውልቃዊ ሕቶ ኢና መጺና ዘለና። ሕራይ፣ ሕጂ ናብተን ብፍቓድኩም ዝኣተኹመን ውልቃዊ ሕቶ፣ ንደንቢታ? ናብተን ውልቃዊ ሕቶታት? እንኳዕ እኮ ብሓይሊ ሓተኩም ኣይኮነ። እንኳዕ እኮ ብፍቓድኩም ኮነ። ዲያሞ እስከ? ንኸይድ እስከ? ዲያሞ እስከ? ዋ፣ ማለት፣ ጆቲ? ዋ። እቲ ጆቲ? ብኣኺ ጅምር። ዲያሞ። ዋ። በቃ፣ ዋ፣ ሂዳ። ኣረ፣ ዋ። ሰላም፣ ሏም ሓፍተይ፣ ከመይ ኣለኺ? ኢላትካ ሓንቲ እግዚኣብሔር ይመስገን በልዮ። እግዚኣብሔር ይመስገን። ብራቮ። ዋ። ተደጋጊፈ። እዚኣ ኣድናቒትኪ እንታይ ኢላትና? ምስ ሓደ ስነ ጥበባዊ ፍቕራዊ ዝምድና ከም ዝነበረኪ ሰሚዐ ኣለኹ። መን እዩ? ሌላኹም ከመይ ነይሩ? ንምንታይ ከ ዘይቀጠልኩም? ብጣዕሚ እየ ዘድንቐኪ። ታንክ ዩ። ሽመይ ተሓጎሰለይ ኢላትና። የቐንየለይ እሞ ዝሓፍተይ። የቐንየለይ እሞ ዝሓፍተይ። ናይ ሕርቃን እዚኣ። ሓፍቲ። እወ። ምስ ሓደ ስነ ጥበባዊ መልሰለይ። ምስ ንዓኻ ዓርክኻ ነይሩ። እቃወም ኣሎ ዶ ክንብል ኣንታ? ንዓኻ ዓርክኻ ትወድእ። ኣነ እምበር፣ ኣነ ክዛረበላ። ዋ፣ እሺ። ከምዚ እዩ ነይሩ፣ ክስተ እዩ ነይሩ፣ ከምዚ እዩ ነይሩ። ሕራይ፣ ታሪኹም እዩ ዝብል። ኣይ፣ ንገር በለይ። ግድረኺ። ሕራይ፣ ፍቕራዊ ዝምድና ምስ ሓደ ስነ ጥበባዊ ነይርኪ፣ ኣብዚ ትገልጾ ከም ዘላ፣ ብሓንሳብ ከም ዘየለኹም። ንምንታይ ዘይቀጸልኩም? ሌላኹም ከ ከመይ ነይሩ? መጀመርያ መን እዩ እቲ ስነ ጥበባዊ ኣፍቃሪኺ ነበረ? መንቀራቕሮ። ወሎ? ኦ። ስብ። ዋ! መንቀራቕሮ ኣይትበልኩ። ኣይ፣ ኣይኮንኩን። ኣይምልከን እኮ ንዓኻ። ነግረካ። ሲንግል ኢልካ መሊስካለይ ነይርካ ካብ ቀዳማይ ሓሳብ። ሲንግል። እሱ ይኮነን እንታይ? እሱ ይኮነን። ኣምላኽ ኣጽክሎ። ሓደ ተመስገ። እወ። ስነ ጥበባዊ መድሃኔ ዮሃንስ። ኦኬ። መድሃኔ ዮሃንስ መዲዱ። ኦኬ። መዲዱ። ከመይ ነይሩ ሌላኹም? መታዕቢተይ፣ መምሃርተይ ገለ እዩ ነይሩ። መታዕቢትን መምሃርትን እዮም። እወ። ደቂ ገዛውቲ ኢና በቃ። ደቂ ገዛውቲ እዮም። እንታይ እንታይ ኣይትነብሩ ከንዮም ተስተማስሉ ኣለኻ? ንስኹም ከ ደኣ? ብፍላይ ኣይፈቱን እየ በጃኻ እስቲ ኢለካ። ኢለካ። ብፍላይ ኣይፈቱን እየ በጃኻ ኢለካ። እቶም ካልኦት ተፈላለዩ ኢኻ ንስኻ? መስመዕ። እስምዐ። ኣረ፣ ተቐዳሚት ሌላኹም ከመይ ነይሩ ኣሎ? ምስ መዲዱ። ማለትስ፣ ናይ ፍቕራዊ ዝምድና ፍሉጥ ሌላ ገለስ የብልናን። ከምዚ ፍሉጥ ሌላ ክብለካስ እንታይ እሞ፣ ደቂ ገዛውቲ ገለ ተኾንካስ መዓስ ከም ተላለኻስ ኣይትዝክሮን ኢኻ። ከድኩም፣ ከድኩም፣ ከድኩም ሲ፣ ኢድኩም መታዓቢቲ ገለ ኢና ነይርና። መታዓቢቲ ኢና በቃ። በቃ፣ እንታይ እሞ፣ ንመታዓቢትኻስ መዓስ ተላለዮ ትብሎ ዲኻ? እዋ። ኣይትብሎን ኢኻ። ስለዚ፣ ናይ ብሓቂ ኣብዚ እዋን እዚ ኸኣ፣ ብሓንሳብ የለኹምን ኢላትና ኣላ። ስለምንታይ ከ ዝምድናኹም ዘይቀጸለ? እዎ፣ ብሓንሳብ የለና። ጽቡቕ። ኣይተሰማማዕናን። ኣይተሰማማዕኹምን? ኣጋጣሚ። ስለምንታይ? ዋ፣ በቃ፣ ኣይተሰማማዕናን። ኣይተሰማማዕኹም፣ ተፈላለኹም። ነዊሕ ጌርኩም ዶ? እዎ። ክንደይ ዓመትኩም? ዋ። ማለት ኣብ ክንደይ ዓመት? ትራፓኖ። ኣብ ክንደይ እዚኣ፣ ዋ፣ ናትካ ባይ ትወስኸለይ፣ ዝሓተተትኒ መሊሰላ እየ ንዓ። ምሽ ዶ? ኣቲ ሎማ ሓፍተይ ተኾንክ፣ ዋሽ መጸውዒ እያ። ማለተይሲ ኣብ ፍቕራዊ ዝምድናኹምስ ክንደይ ዓመት ኬድኩም ብሓንሳብ? ኣይ፣ ደሓን። ኣይ፣ ሓይታትና ድያ እሱ? ይመስለኒ። ነብሳ ናይ ፈሪሓትክስ ስክፍ ስክፍ እዩ። ምሽ ዶ? ሓፍተይ ኣይደውጸላ ዘሎ። ኣይሓተትናን ደሓን። ኣነ ክሓተካ። ክንደይ ጌርኩም ትኾኑ? ማለት ተመክሮ ከም ናይ በዓል ነዚኦም ኣብ 2 ወርሒ ከም ናይ ጽንጽያ ጥንሲ ዝውድኡ ዘለዉ ተመክሮ ክኾኖም ሲ ቁሩብ ክስታይ ክኾኖም ኢለ እኮ ኣነ። እቲ ምሳሌ ኣንጊብልካ፣ ኣንጊብልካ። 2 ወርሒ? ኣቲ ናትክ ዶ መልስ ኢለ። መልሰ። ግድን ድዮም ምሰልካ ደለኒ? ግድን ኣይብለክን። ደለኻዮ መገድፋ ንኽእል። 11 ዓመት። እ? 11 ዓመት። እንታይ እዚ? ዋ፣ ዕድመኹም ዶ ጌርኪ? ክትዘናወል እምበር 11 ዓመት? ምስ መዲዱ 11 ዓመት ከድኩም? ንስኹም ደኣ ድሕሪ ብዙሕ ምኻድ ኣሕዋት ኮይኑ ተሰሚዕኩም። እዋ፣ እዚኣ ስማት ኮይና ተሰሚዓቶም ዘላ ተፈላለዩ ዝዓርከይ። ድንቂ እያ ንዓኻ ከምዚ። ተኣምራት እኮ ንዓኻ። ንሳ ዝሓወይ። ባዕልኻ ኢኻ ትብል፣ እዎ ኢልካ ሰቢርካ። 11 ዓመት ኣነ ተዝኸውን፣ 11 ዓመት። ኣይኮን። ዋ። ንዓኻ ድንቂ ተኣምራት እዩ። ድንቂ ተኣምራት እዩ። ብጣዕሚ፣ ምኽንያቱ ማዕረ ክንድኡ ክኸዱ እንድሕር ክኢሎም፣ ማዕረ ክንደይ ይሰማምዑ ነይሮም ማለት እዩ። ዘይትሰማማዕ እንድሕር ኮንካ ኢኻ እኮ ነዊሕ ዘይትኸይድ። እዋይ፣ ሕጂ ንፍዕ። ዘይተሓተትኩ ኣነ። ሕራይ መዲዱ ሓወይ፣ ኣብ ዘለኻዮ ሰላምን ጥዕናን ፍቕርን ክወርደካ እናተመነና፣ እታ ሽመይ ተዓቀበለይ ዝበልክ ከዓ ሕቶኺ ተመሊሳትልኪ ክትከውን ተስፋ ገብር። ናተይ ከ ሽመይ ተዓቀበለይ? ክንርኢ ኢና። ሃኒባል። ኣቤት። ሰላም ሃኒ። ሰላም። ዝሓለፈ ቪድዮ ዝለቀቕካዮ ሲንግል እየ ኢልካ ተዛሪብካ ነርካ። ተደረኛ ሕቶት ድዩ? እወ። እወ። ኣሚንከዮ ጥራይ ከይትኾን። ንስኻ ትመርጻ ጓል ከኣ ከመይ ዓይነት ጓል እያ? ጓል ኣንስተይቲ ኣብ ፍቕራዊ ዝምድና ከመይ ክትከውን ኣለዋ ከ ትብል? ነጊራ ምሽ? ድሕር ዝሓለፈ ቪድዮ ሲንግል ኢለ ነይረ፣ ድሕር ፈሊጣ ተዳ እሞ ነጊራ ምሽ? ስለዚ ሲንግል ኢልካ ተዛሪብካ ነርካ። እወ። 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 ንስኻ ትመርጻ ጓል ኣንስተይቲ ከ ዓይነት ጓል ከመይ ክትከውን ኣለዋ? ኣደ፣ ናይ ኣደ ካራክተር ዘለዋ ኢልካ ተዛሪበ ነይረ። ትንትን ከማን ከምኡ የለን። ከማን። ኣብ ፍቕራዊ ዝምድና ከ ከመይ ክትከውን ኣለዋ ትብል? እዋ፣ ኩላ እንደ ገሊፀ ነይረ። ሻ፣ ደግሞ ድየ? ብሓፂሩስ ናይ ኣደ ካራክተር ዘለዋ፣ ትሰማምዐኒ፣ ተኽብረኒ፣ ደኽብራ። ሕጂ ተኽብረኒ ክብል ከሎ ምሻ እቲ ደኽብራ ገለ። ገለፍ ገለፍ ትደግመለይ ኣለኻ፣ ንዓይ ከማን ኣሰልችኻ። እንታይ ኮንካ ኢኻ ባ፣ እዞም ምንዋሕቲ ቀቅድመይ እንዳመጻኹም ተዓግቱ፣ እንታይ ኮንካ ክትመጻ እንደለኻ ለንቅነ? ስቕ ኢልካ እኮ ብዚ ቅድሚ መጺኻ ነዚ ሕቶታት ትደጋግመኒ ኣለኻ። ኣነ ገሪማት እንዲያላ፣ ከምዛ ወርሒ እዚኣ ጌርና ኣነ ንስኻ ዝተራኸብናሉ የለን። ኣብ ኩሉ ትርኽብ ትርኽብ፣ ኣነስ ይሪኤ ምሽ፣ ኣታ እንታይ ኢና ስቕ ኢልና ንራኸብ ዘለና ገለ ኢለ። My goodness። እንታይ ንዓይ ጥራሕ ኢኻ ትሓተኒ፣ ካልኦት ዘይትሓትት ዘይትኸይድ። ኖ፣ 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 እቲ ወቕቲ እዩ ክብድ ዝበለ ወቕቲ እዩ ዘሎ፣ ክብድ ዝበለ ወቕቲ። ሕራይ ሓብትና ካብ ትግራይ፣ ኣጋጣሚ ኮይኑ ቅድሚ እዚኣ ዝነበረት እውን ካብ ትግራይ ሓቲታታ ነይራ። እዘን ሕቶታት ከኣ ኣብታ ግቢሉ ሜዳ ኣብ ደረቐኛ ሕቶታት ተመሊሰን ኣለዋ፣ መሊሰየን ኣለኹ። ምድጋም ከይከውን ብለና ኣሎ። ስለዚ ንተዓዘብትና እውን ምስልቻው ከይመጽእ፣ እዘን ሕቶታት እዚአን ብብለን ተመሊሰን ኣለዋ። ኣብ ኒቢሉ ሜዳ ደረቐኛ ሕቶታት ምስ ሃኒባል ቴድሮስ ኢልኪ ክትረኽብያ ትኽእል ኢኹ። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ሎሽን ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኦሊቭ ኦይል፣ ኣቨካዶ ኦይል፣ ዕረ፣ መዓር፣ ቫይታሚን ኤ፣ ቫይታሚን ሲ ተዋፂኡ ዝዳሎ ኮይኑ፣ ንነብሰ ጾር ወይ እውን ብምውሳኽ ኮነ ብምቕናስ ክብደት ንዝፍጠር ናይ በሰላ ምልክታት፣ ንኣራግ፣ ድሩቕ ወይ እውን ፋሕሻው ቆርበት ሰብነትና ድሕሪ ምሕጻብና ምስ እንጥቀመሉ፣ ወላህላህ እንዳበለ ተፈጥራዊ ምስሉ ክሕዝ ይገብር። ካብ ዝኾነ ኬሚካላዊ ቀመማት ነጻ፣ ካብ ጨና ኮነ ፕሪዘርቬቲቭ እውን ንጽህንኡ ዝተዋሕሰ ኮይኑ፣ ዕድመን ጾታን ብዘየገድስ ንኹሉ ከገልግልን ድሕሪ ምሕጻብ ሰብነት መዓልታዊ ክንጥቀመሉን ንኽእል። ክትገዝኡ፣ ከተከፋፍሉ ወይ እውን ክትሸጡ ምስ ትደልዩ፣ ሕጋዊ ትካልና ወይ እውን ዌብሳይት ኣድራሻና ተጠቒምኩም ክትረኽቡና ትኽእሉ። ብቐጥታ ንምእዛዝ እውን ካብ ፕሌይ ስቶር ኣጎር ኣፕ ኣውሪድኩም ክትእዝዙና ትኽእሉ። እሺ፣ ማይ ስተይ እስከ በሊ። ናተይ ስዲ ተባሃልክዎ ገለ እዩ ደሎ እቲ ሕቶ። ኣይ፣ ጽቡቕ እዩ። ገና እኮ ይወዳእና ኣሎ። ኣይተወደአን እኮ ደሎ። ሰላም ልዋም ሓፍተይ ኢላትኪ። ምስ ኣቦኺ ተደጋጋሚ ስእሊ ክትሰቕሊ ብዙሕ ክትጽሕፊ ይርእየኪ እየ። ዝምድናኺ ምስ ኣቦኺ ከመይ እዩ? ክሳብ ክንደይ ኢኺ ነቦኺ ትፈትውዮ? ትርጉም ኣቦነት ግለጽ እንተትበሃሊ ኸ ነቦኺ እንታይ ምገለጽክዮ? ታንክ ዩ። ንእግረ መንገደይ ከኣ ኬፍ ዘሎ ሴክሲ ዳድ ኣለኪ። ኣቲ ሰበይቲ መን ኢኺ እስከ ንዒ? ኣታ እቲ ባክግራውንድ እንዳግለጽዋ። ትቃጠወያ። እወ፣ ትቃጠወያ እዚኣ። እዛ ዕሜታ ሰዓት እንተይስና ሓምየ ነይርና ኢና። እዚኣስ ኣኽብድ ኣቢልክ ብዛዕባ ናይ ኣቦኺ ሲ ክትምልስልና ኢኺ። ኤኒወይ። ማማየ ኸኣ እንዳሓወስክላ። ምኽንያቱ ከይትቃጠቦ። በዓል ሓዳር እዩ። ከመይ ኢላ ጌራታ ንእግረ መንገዲ ኸኣ ኬፍ ዘሎ ሴክሲ ዳዲ እዩ። እዋ። ልዋም ሓብተይ፣ ሽምኪ ኸኣ ሓቢእኽያ ደኣ ደይትገልጽያ ደኣ ጓለይ። ምስ ፋዘርኪ ብዙሕ ስእልታት ትደግሚ ኢኺ፣ ብዛዕባኡ ብዙሕ እውን ትጽሕፊ ኢኺ። ከመይ እዩ ዝምድናኺ ምስ ኣቦኺ? ካብ ምንታይ ተበገሰ እዩ መጀመርታ? እዋ። ማለት ከምዚ ኣነ ምስ ኣቦይን ኣደይን እየ ዓብየ። ግን በቃ ከምዚ ነቦይስ ብጣዕሚ እየ ዝፈትዎ። ካልኣይ ከዓ ከምዚ ከምቲ ዝበለቶ ንእሽ ዝበለ ስለ ዝኾነስ ከምዚ ከም መሓዙቱ ገይሩ እዩ የዕብየና ኣብ ገዛ። ኦኬ። እቲ ብኸምኡ ዝተላዕለስ ከምዚ ምሻሉ በቃ ከምዚ ሓወይ ገለ ኮይኑ እዩ ዝስማዓኒ። ዋላ ዝኾነ ክነዕልል ከለና ዋላ ገለስ ከምዚ እንድዒ ኣቦይ ንዓይስ ዋላ ሓንቲ ክገልጾ ኣይክእልን እየ ወነ ባዕለ። በቃ ምሽ ከምዚ መግለጺ ቃላትሲ የብለይ። በቃ ኦኬ። ዋላ ነደይ ብጣዕሚ እንደ ዘፍቅራ፣ ዋላ ሳስ ኩሉ ግዜ ማዘረይ ስኸም እያ ትብል። ኩላትና ተና ጓልትሲ ኣብ ገዛናስ ነቦና ኢና ንፈቱ። ዋይ ኣነስ በቃ ከምዚ ናይ ኢደይ እየ ረኺበ፣ ኣነ ዋላስ ነቦ እየ ዝፈቱ ነይረ ገለ እያ ትብለና ነይራ። ኣሚናትላ ዶ? ሕጂ በዚ ኣጋጣሚ እዚ ከዓ ነቦይ ብጣዕሚ እየ ዝፈትዎ፣ ብጣዕሚ እየ ዘፍቅሮ። ሓወይ፣ መሓዛይ፣ ኩሉ ነገር ዘማኽሮስ ኣቦይ ኢና። ዝኾነ ነገር ኮይነስ በቃ እንታ ዝኾነ ነገር ኮይነ ዝድውለላ ዋላስ ናብ ኣቦይ። ኣብዚ ሰዓት እዚ ከዓ ኣምላኽ ይመስገን ምሳይ ኣሎ። ሕጂ ድሕሪ 9 ዓመት ተራኺብና። ድሕሪ 9 ዓመት ኢኹም ተራኺብኩም ሕጂ? ኮንግራ። ሴክሲ ዳዲ ኢላታ እሞ ብዙሓት ኣዋልድኹም ይብሎ። ቴንክ ዩ ኢላታ። ብዙሓት ኣዋልድ ይብሎ። ነዲኺ ኸ ማለት ቁሩብ ፀቕጢ ክፈጥረላ ይኽእል ዶ? ኣይፈጥረላኒ፣ ኣይፈጥረላኒ። ጨናነቕ ኣይፈጥረላኒ። ኣብዚ ቀረባ ግዜ ኣብ ገፀ መፅሓፍ ኣብቲ ናይ ማስ ሜድያ ገፃት ተዘርጊሑ ነይሩ። ገለገለ ሰባት ከምዚ ውይ ዓብ ተመሪዓ ወይ ዓብ ዓርኪ ሒዛ ኣይኮ ዋላ ትሰኣለኹም ፍልይ ዝበለ እዩ ነይሩ። ዓብ ዓርኪ ሒዛ ኣይኮነን እዩ። እው ልዋም ተሓፅያ ኣላ ማለት እዩ፣ ዓርካ እዩ ማለት ኢሎም። ኢቭን ዓብ ይበሉ እሞ ኣቦኺ እዩ። ብተወርሶ ድዩ ከምኡ ዘይኣራግ ወይ ናይ ብሓቂ ድዩ ንእሽተይ ካብ ምንታይ ዝተበገሰ እዩ? ዋላ ከምዚ ኣቦኺ። ስርዓት ግበር። ሽውደና ከይትህሉ። ተዘንግዐና እኮ ኣቦ ኢልክ ፅባሕ ንጎስ መርዓዊ ሕፀ ይትብልና። እሱ ከምኡ እሱ ዋስዎ ድዮ? እሱ ይብል ንስኺ ዝነግርሎም ዶ ትገብሪ ኣቦይ እዩ። ኣነስ በሉ ፈቲኹም ተለይኩም ኣቦይ እዩ። እንታይ ኣጋጢመኩም ኣብ መንገዲ ብሓንሳብ ክትከዱ ዋላ ክትሰኣሉ ገለ ከለኹም ትሰኣልዎ ነበርኩስ ናይ ፍቑራት እዩ? ብቐዳማይ ሕጂ እዚ ፎቶሹት ከለናስ እቲ ካሜራማንስ ኣጻብዕታ ረኣያ ከምዚ ጌርካ ሓቆፋ ገለ ብለዋ፣ ጓል እያ እኮ ገለ ብሎ። ሕጂ እቲ ወዲ ኸዓ ትግርኛ ኣይሰምዕን። እጥምተና ምሽ ከምዚ ድርቕ ኢልዎ ዋላ ክሰኣል ከሎ ገለስ ዋ እንታይ ኮይኑ ኣትንገረ የሎ ገለ ብለና። ኣጻብዕታ እስከ ረኣያ ገለ ብሎ፣ ካቲም እኮ የብላን ገለ ኢልዎ። ሽዑ ሽዑስ ዋ ኣውዲቕክያ ዲኺ መጺኺ ገለ ኢልና፣ ኣቐሚጥክያ ዲኺ መጺኺ ገለ ኢሉስ ኖ ኣይኮነን ኣቦይ እዩ ኢለስ ምእማን ኣቢልና። ሽዑ ኧረ ክኸውን ኣይክእልን ገለ ኢሉስ ምእማን ኣቢልና ፍርቂ ሰዓት ኮፍ ኢሉ፣ እዚ ክኸውን ኣይክእልን ኣይስእልን እየ ገለ ኢሉና። ሽዑ ኣቦይ እዩ ኣነስ ገለ ኢሉ። ሽዑ ናይ ቀደም ናይ ቆልዓ ከለኹ ጓል 10 ዓመት ገለ ከለኹ ከምዚ ገይረ ሓቒፉኒ ከሎ ስእሊ ርእዩ እንድዒ ኣይትእምንን እያ ገለ ኢሉና። ተወዲ ከምዚ ምሻሉ ኣይተዋሕጠትን። ኣይተዋሕጠልካን እያ እኮ። ኣብቲ ገዛውቲ ዳስ ሒዛቶ ትኸይድ ነይራስ እታ ልእተወታ ፖስት ዝብለታ ዝተራኸቡላ ገለ ከዓ ይረኣኽዋ ነይረ ኣነ። ሒዛቶ ትኸይድ ነይራስ ጉዳይ ተኺ ሓድሽ ሰብኣይ ኣምፅኣትልና። ሓድሽ ሰብኣይ ኣምፅኣትልና። ኤኒወይ ባባ በየነ ኣብ ዘለኸ ባባ። ዋ ዝሓወት ዋ። ሸበት የብሉ እርጋን የብሉ በያ ዓርከይ ካብ ዘለኸ ሰላምን ጥዕናን ፍቕርን። ሻሂ ገለ ክንጨዳደር ኢና፣ ቡናናን ገለን ክንጨዳደር ኢና። እንታይ ደኣ ወዲ ክንደይ ዓመት ኾ? 52። እዋይ ኣታ ሸይብካ ትርኢ ኣለኻ ኣብ 20። ናተይ ደኣ ከምዚኣ ገይረ ከይከፍተልካ ከይትስንብድ። ስቕ በል። እንዲና ድሕሪ ቀና ዘሎ። መን ኢልክ ትፅውዖ ሕጂ? በዩ። ቤበ። ቤበ እዩ ዝብሎ። ቤበ ናብ ቤበ ገፃ ከይዳ ከኣሳ? እወ ቤበ ከዓ ሕጂ ምዕባይ ሓፍቲ ኣላትና ንዓይ። ንዓይስ ብ2 ዓመት ተዓብየኒ ማለት እዩ። ሕጂ በየነ ክትብል ብቆልዓ ኩላስ ቤበ ኢላቶ። ሕጂ በቃ ኩሉ ሰብ ቤበ እዩ ዝብሎ። ቤበ ኢና ንብሎ ኩላና። ቤበ ቤበ። ንስኽን ኢኹም ፋል ጌርክናሉ ዝዳ። ንእሶ ቤበ እንዳበላ ንእሶ ሰብኣይ ከይፈትወ ንእሹ። ሕራይ ባባ በየነ ኣብ ዘለኸ ጀምዓ በየነ ኣብ ዘለኸ ሰላም ጥዕናን ፍቕሪ። እንኳዕ ከዓ ምስ ጓልካ ገፅ ንገፅ ድሕሪ 9 ዓመት ኣራኸበካ። ሰላም ወሰናይ። ንኸይድ ናብቲ ካልእ ሕቶና። ትክበራ ሕራይ። ሕጂ ከዓ ናብ ጓል ቤበ እንዲና ፀኒሕና፣ ናብ ጓል ቴደ። ናብ ወዲ። ወዲ ቴደ ንኺድ። ኣነ ከዓ ንፋዝኹም እየ ዝብሎ፣ ቴደ እየ ዝብሎ። ቴደ ቴደ። ፋዘር ኮም ንኽቀባጠሮ ተራእየ ነፃ ሓርሓር ገይሩ። ሳጁኒ ሳጉ እኮ ሳጁና ንብሎ። ሳጀ ሳጀ በሎም። ሳጀ ሳጀ የበለሎ። ንኺድ ሃኒ፣ እዚኣ ተገዲስካ መልሰለይ ኢላትካ ኣላ። እዚ ወዲ እዚ ግን በጀካ ካልእ ክሕተት ኣይክእልን ካብ ናይ ፍቕራዊ ወፃኢ። ፍቕራዊ ዝምድናኻ ኣብ ስነ ጥበባዊ ስራሓትካ ሞራልን ሓይልን ሂብካ ይፈልጥ እንተኾይኑ ነግረና። ኣየናይ ስራሓትካ ኢኻ ትዝክሮ? ብኣንጻሩ ኸኣ ፍቕራዊ ዝምድናኻ ኣዳኺሙካ ሞራልካ ተንኪፉ እንከሎ ዝሰራሕካዮ ስራሓት እውን ንገረና ኢኻ። ሓውኻ ካብ ጀርመን። ጀርመን። እንታይ ፍቕራዊ ስራሓትካ ሞራል ሂብካ ይፈልጥ ዶ? እወ፣ ማለት እቲ ፍቕራዊ ዝምድናኻስ ንዓኻስ ኣብ ስራሕትካ ሞራል ሂብካ ይፈልጥ ዶ? ብኣንጻሩ ኸኣስ ሞራልካ ኣውዲቕካ ተንኪፍካ ይፈልጥ ዶ ኣብቲ ስራሕትካ? ኣየነይቲ ስራሕ ኢኻ? እዚኣ እታ ተጠቕልላ ደላ ናይ ጀማ ኣየነይቲ ስራሕ ደኣ እሞ ኣነ ኣብ ሰሙን ክልተ ግዜ እንዳወፈርኩ ደኣ ነየነትን ስራሕ ኢለ ክጠቕሳ። ግን መጀመርታስ ሞራል ሂብካ ድዩ? ሓይሊ ሂብካ ድዩ? ፍቕራዊ ዝምድና። ፍቕሪ ደኣ እሞ ሞራል ግድን እዩ ከድረካ። ስለዚ ሞራል ሂብካ ይፈልጥ እዩ። ነየነይቲ እያ ማለት እዩ? ኩሉ ስራሕተይ። ስለዚ ብኣንጻሩ ኸኣ ፍቕራዊ ዝምድና ኸኣ ኣዳኺሙካ ሞራልካ ተንኪፍካ ኸኣ ኣይፈልጥን እዩ ብስራሕካ ስራሕትካ ዲኻ ትብላ? ኣይፈልጥን። ኣይፈልጥን። ንሓልፎ ሸ ድብርትዕ። ሓውኻ ካብ ጀርመን ሽዑ ኢኻ ትብርትዕ። ኣነ ሲንግል እየ ኢልካኒ ነርካ ብጻይ፣ ሕጂ ንተሓሓዝ ኣብ ደረቕኛ ሕቶታት ማለት እዩ። ኣብዚ ኸኣ ፍቕራዊ ዝምድና ብጣዕሚ ሞራል ድህበኒ ኢልካኒ ነርካ። እወ። ኣበይ ከመይ ናይ ኩነታት ዳኢ ድኸውን ደሎ ብራዘር? ቀደም። ቀደም ማለት ምስ መን? ቀደም ቀደም። ምስ መን? ሓወይ ምስ ኣደ ጓለይ ከለኹ። ምስ ኣደ ጓልካ ከለኻ። እወ። ጽቡቕ ሞራል ድህበካ ነይሩ እዩ። ስራሕ ውዒልካ ክትመጽእ ከለኻ ኣትሊስት ኣደ ጓልካ ትሪኣ ትሕጎስ ገለ መለ ምሽ ኣሎ ጥዑም እዩ ጢኑ ሓወይ። ስለዚ ክልቲኡ ጥዑም እዩ ከልክያ ደላ። ኖ ኖ፣ እቲ ከኣስ ሞራል ኣይሂበካን እዩ። ምክንያቱ ሓሲብካ ኣመዛዚንካ ገለ ትገብሮ ዘለኻ ነገር እዩ። በቃ ብሓንሳብ ክትሰማማዕ ኣይከኣልካን ገለ ትፈላለ እሞ ሓሲብካ ስለ ትገብሮ ዘለኻ ተኣሽሙስ ኣይገብረካን እዩ። ቁሩብ ናፍቆት በርትዓካ ገለ ኣዊታት ገለ። ለንቅነ ክሳይ ኣብዚሐልኪ ምሽ ፍቕራዊ ህይወትኪ እዩ ናይ ብጣዕሚ ተመዝሚዘ ይብለካ ብዛዕባ ተበርቢርካ። ብዛዕባ እዚ ናይ ፍቕራዊ ህይወት። ኩሉ ከም ከይድመፃ እንዲ ሓልፈላ እያ። እዋ፣ ከምዚኣ ተፈርፊረ ኣነ። ንስኻ ከም ዕፁው ዕፁው ዶ ተብለኒ? ፈቃደኛ ኣይኮንኩን ፐርሰናል በቃ ሓራይ በልኪ ፈቃደኛ ኣይኮንኩን። ወዲኻ ዋላ ሕጂ ሕጂ ድመፃ ነራ ሕጂ ክመፃ ይፈልጥ እዩ። ክሓትዮም ሕጂ ከዓ ብዛዕባ ፍቕራዊ እንታይ እሞ ንዓይ ካን ሊንክ ክሰደሉ ምን ኣይደረቅ ካብኡ ንላዕሊ ናበይ ክሓታ ወሪድኒ። ስለዚ ሓፍትና ናይ ጀርመን ጓል ድያ ሓቲታትኒ? እዚኣ ተገዲስካ ወዲ ኢታ ዋ ስነ ስርዓት በቶም ኣወዳት። ጀርመን እዮም። ሓውኻ ካብ ጀርመን እዩ ዘሎ። ጀርመን ጀርመን ጀርበት። ሕቶኻ ተመሊሳትልካ ክትከውን ተስፋ ገብር። ዝተረፈ ከዓ ኣብተን ደረቕኛ ሕቶታት ከድካ ክትምልሰን ትኽእል ኢኻ፣ ክትርእየን ትኽእል ኢኻ ማለት እዩ። ሮም ቤነ ጓል ቤበ ደለትኒ ጓል ቤበ ዝፈትዎ ኣርቲስት ኢኺ። ንሓዳር እውን ይሓስበኪ እየ። ኣብዚ ሕጂ ሰዓት ትሕዝቲ ዲኺስ ወላ ሲንግል? ሲንግል እንተኾንኪ ተስማዕ ኣለ እታ ክንደይ ደፍር እዚ ንዓኺ ክምስል ዝኽእል ወዲ ከመይ ዝበለ እዩ እንተትነግርኒ ከም ሰበይ ዕድለይ ምረኣኹ። ምስ ብዙሕ ፍትወት I love you ልዋም ካብ ካልጋሪ። ዋ ካልጋሪ ዋ ከይተብልጥ እያ ከይተብልጥ እያ። ኬፍ ዘለዎ እንታይ ድዩ? ዓርከይ ክትኮን ገለ ኣይተሓቶሲ ንሓዳር ኢሉ እዩ ጀሚርዋ ትርዝነት ቃል። ውርዙይ እዩ እዚ ማይ ድሰተየ ማለት እዩ። ውርዙይነት። ወዶ እዚ ማቹር ዝኾነ እዩ። ሽዑ እንታይ ኢልካ ኣብ ሰዓት እዚ ሲንግል ዲኺ ዘለኺ ኢልኪ ንዓኺ ምስ ዝኽእል ወዲ ከመይ ዝበለ እንተትነግርኒ ከዓ ዕድለይ ምርኣኹ ኢሉ። ሕጂ ቀይሕ ወይ ጸሊም ድሕር ኢልኪ። I love you ካ ኢልኪ ካብ ካልጋሪ I love you ኢልኪ። እዞም ናይ ኣሜሪካን ናይ ካናዳ ግን እንታይ ኮንኩም ኢኹም እታ ከተማ ትጽውዕዋ እባ? ኣብ ብዙሕ ግዜ ክሓቲ ከለኹስ ኣብርሃም እበሃል ጽብቕቲ ካብ ካልጋሪ ካናዳ ቶሮንቶ። ሓወይ ሽምካ ጸዊዕካ እንዶ ስቕ በቀስ ኢላ ክትሓተካ እንደ እንታይ ነገር ኣብዚ ይመጹ ምሽ ሒዝካ ከለኻ ዶና ገለ ከመይ ደሓን ዶ ብጣዕሚ ኢና ንፈትወካ። ኦ ቤላ ቤላ ኣምላኽ ይመስገን። ኦ እዛ ሓፍተይ ከዓ ጽብቕቲ ኣብርሃም እበሃል ካብ ቶሮንቶ እየ። እዚ ብርሃን ዝበሃል ሸጊርካ እዩ። እዛ ከተማ ዝፅዋዕ ደሎ ምስ ከደ ከዓ ሽዑ ናይ ኣወዳት ክፍኣት ግብሪ ሓመድ ግበሮ ኢልካ ኢና። ጓል ካልጋሪ ሓፍተይ። ኣቤት። ወይ የቲኻዮ ዲኻ ሂብካዮ? እዋ ወዲኡ እዚ ወዲ ተሓትኡ ደስ ኢሉኒ ኣሎ። ኢለ እያብካ። ቀዳመይቲ ሕቶስ ብጣዕሚ ንሓዳር ይሓስበኪ እሞ ኣብ ሰዓት እዚ ትሕዝቲ ዲኺ ወላ ሲንግል? ሲንግል እንደ ዘለኹ። ዋ። እሺ። ግን ናጻ ኣይኮንኩን። ኣብዚኣ ኣቤት እዚኣስ ዋላ ኣነ ምሳኻ ኮይነ ክሓታ እየ ዝሓው። ሲንግል እንደ ዘለኹ ግን ናጻ ኣይኮንኩን። ከመይ? ማለት ሲ ሓደ ሓደ ግዜ ሲንግል ኮንካ ክትሕልፎ ትደሊ ናትካ ላይፍ ኣሎ። ንፍቕራዊ ዝምድናስ ድሉት ኣይኮንኩን። ናጻ ኣይኮንኩን ዘለኹ። ኣቲ እዚ ሲንግል ከመይ ፈቲኸ ኣለኹ ማለት እዩ። ዋይ ምስ ክልተ ሰብ ሓዳር ከይውዕልስ ምስ ክልተ ሲንግላት ውዒለ ማለት ድዩ? ጥዑም እዩ ዝሓወይ ማዕረይ። ጥዑም እዩ? እወ። ማይክሮፎን ኣጣኺ ሲንግል ጥዑም? ኣሃ። ሲንግል ጥዑም ኢልካ ጸኒሕካ ሃኒባ ትድርስ። ከምዚ ምሽ ኣሎ ሓደ ሓደ ግዜ ሪሌሽንሽፕ ናቱ እንታይ ሽሙ ኣለዎ ምሽ ናቱ ኣካይዳ ኣለዎ። እዋ። ሕጂ ሓደ እንድሕር ሓደ ካልኣይካ ክትሕዝ ተኾንካ ወይ ሓንቲ ካልኣይትኻ ክትሕዝ ተኾንካስ ናይ ሰብ ሓላፍነት ኢኻ ትሕዝ። ትርዳእ? ተረዲእካ ዶ? ሕጂ እቲ ሓላፍነት ክትወስድዋ ኣይደለኹምን። ክንወስዳ ኣይኮና፣ ትወስዳ ኣይኮንካ ዘይደለኻ፣ ከምዚ ምሻሉ ግን ተዕርፍ። ግዜ ትህባ ንዓ ንእሽተይ። ከምኡ እየ ተዕርፍ ደልያ። ሕጂ ብኻልእ ከይርዳእኻ ዝኾነ ሰብስ ብኸምኡ እየ፣ ከምኡ እየ በቃ። ኣብ ዕረፍቲ ደልየ እታ ናጽነት ናይ ሲንግል ከስተማቕራ ደልየ ሓንሳብ። ካልጋሪ ግን ሰሚዕካ ኢኻ። እታ ካልጋሪ ግን ናጽነት ኣይኮንካ። ካልጋሪ እዩ ዝቕመጥ በላ፣ ደጋግመላ። እንታይ ኢለ? ናጽነት ናይ ክልተ ሰብ ኢኻ ትተሓሓዝ፣ ተረዲእካ ኣሎ? ኣነ እንድሕር ሕጂ እንድሕር ኣብ ሪሌሽንሽፕ ኣለኹ ኮይነስ ናትካ ናጽነት ክሕዘልካ እየ። ናጽነት ከማን ዘይኮነስ ናትካ ነገርስ ኩሉስ ክሕዞ እየ፣ እስኻ ኸኣ ናተይ ነገር ክትሕዞ ኢኻ። ተረዲእካ? ሕጂስ እሰን ክኣትወን ስለ ዘይደለኹ ናጻ ኣለኹ ድያ እታ መልሲ ክታ ክኣትወን ኣይኮንኩን ደለኹ። ከምዚ ምሻሎ ዋላስ ግዜ ክትወስድ ትደሊ። ግዜ ደሊኽዮ ኣለኽ፣ ምስ ነብስኽስ ግዜ ደሊኽ። እታ ካልጋሪ ኸኣ ርኢኽያ ኢኺ። ካልጋሪ፣ ካናዳ። ካናዳ፣ ካናዳ ሓደ ሰብ ካልጋሪ። ትኸውን እያ። ኣነ እታ ዝኾነ ኣነ ኢለ። ሓደ ኢለ፣ ዋ፣ ግን እያ። ዋ። ስለምንታይ ክልቲኹም ነዚ ሲንግል ነቲ ጎስጓስ ትገብሩ ኣለኹም ማለት እዩ? ከመይ ኣስተማቒርኩም ኣለኹም? ኣነ እስኪ ግድፋ ዶ እዛ ሲንግል ይምሰልኩ ሕቶታት በዚሐን። ዝሓወይ ትሕዜ። እዛ ናተይ እንዶ፣ ናጻ ኣይኮንኩን። ስለዚ ወዲ ካልጋሪ ዓርከይ፣ ከመይ ዝበለ ወዲ ኢኸ እስከ ድምስጠኪ? ወዲ ደኣ በቃ ወዲ። ዋ። ወዲ ሲ ከምዚ ምሽ ሰብኣይ። ነዶ። ከመይ ዓይነት ሰብኣይ መስለካ? ከምዚ ኩሉ ነገሩስ ናይ ሰብኣይ ምሽ ኣሎ። ረዲእካ ዶ? እወ። ከመይ? ካብ ሓደ ረቋሒታት ቁሩብ ተትብንስ ዝያዳ ንካልጋሪን ንኻልኦት መብርሂታት ክኾኖም። ሕጂ ዋላ ብዝጠቅምን ዘይጠቅምን ከምዚ ምሽ ኣሎ፣ ዘይከውን ነገር ዝገብር ሰብ ኣሎ። ዘይከውን ዘረባታት ገለ መለ ገለ ሕጂስ ናይ ሰብኣይ ኣይኮነን ኢልና ምሽ ንሓስቦ ኢና። ከምኡ በቃ እቲ እንታይ ወዲ ከም ሰብኣይ ትርር ዘይብል ገለ ትብሎ? በቃ እቲ ከም ሰብኣይ ትርር ዘይብል ትብሎ ወድስ በቃ እሱ ሰብኣይ በቃ ከምኡ ደስ ዝብለና። ናትከ ክንመጽእ ኢና። ደሓን ኣብዚኣ ቁሩብ ዕትብ ኢልካ መሊስካ ከመይ ማለት እየ? ተገዲስካ ልዕለስ ትምልስ ኣለኻ። ከምኡ ብላ እየን። ይዞ? እወ፣ ትሕኪ ገለ ኸላስ። ውይ፣ ኣነ እዚ ሰብ እዚ ክጽልኦ ገለኻ። ይሄ፣ ተልካስ፣ ዋ፣ ኖ፣ ኖ፣ ባ፣ እንታይ ወዲ ከም ወዲ ትርር ዘይብል። ወዲ በቃ። ሽዑ፣ ሙሉእ መዓልቲ ተሪርካ ትውዕል ዝሓወይ። እሺ፣ ወዲ ገለ ጥራይ ኣይኮነ። ኖ፣ ኖ፣ ከምኡ ይኮንኩን ዝብለካ ዘለኹ። ሓፈሻዊ ግን ምሽ ኣሎ። እታ እዚ ወዲ ስፖርት ሰሪሑ ክመጽእ እንተ ካብ ካልጋሪ ክረ ክመጽእ። ከምኡ በቃ። ተረዲእዎ ዳኒ። ስምዚ እሱ ዳ ርድእ እዚኢታት ዓውዲ እንድዩ። ኣታ ሓወይ ግን። ስለዚ ወዲ ካልጋሪ ሓወይ ዕድልካ ፈትን። ሰብኣይ ሰብኣይ ድጨኑ እየ ድፈቱ እያ ትብል ዘላ። እቲ ዓይነት ጨና ባዕልኻ ለልዮ፣ ይነግረካ ጨና ኢና። ወዲ ጨና ከይትገብር ሎሽን ኣይትለኻኸ። I love you ካይልክ ነይሩ። እታ ክንግብራሳ። ብዙሕ ፍትወት love you ልዋመይ ካብ ካልጋሪ። እታ ክንብላሳ። ወረ ከምዚ ኢሉ እዩ ሓቲትዋ ሰብ። ማለተይስ ንዓኺ ምስ ዝኽእል ወዲ ከመይ ዝበለ እንተትነግርስ ምፈተንኩ ተይሉስ ከምኡ እንተኢልክዮስ ማእመኖ። I love you ልዋመይ። ሕማም ሕጂ ዳርኣያ ኩላ እምበር። ኣነ በቃ ከም ሰብኣይ ክኾን ኣሎ ዳርኣያ ኩላ እታ ቲቪ። ተነፊዑ ከዓ ዓደል እታ ዝወዲ። ስለዚ እታ love you መልስላ ድዩ እንታይ ክንገብራ? I love you፣ I love you። I love you፣ I love you። I love you ማለት ብቋንቋ ትግርኛ ክትትርጎም ኮላ ኣነ የፍቅረካ እየ ማለት እዩ። እወ። ይፈትወካ እየ። ይፈትወካ እየ። ወላ ኣነ ፈትወካ እየ። Thank you። ኣነ ናይ ብሓቂ ኣይፈትዋን እየ። ከምዚኣ እንታይ እስከ ኣላ ኣነ ደይፈትዋ ደስምረላ ኩሉ ግዜ። ኖርማል ጓል መፅእ ኢላስ my love ትብለካ። ወይ ከዓ ከምኡ ክበሃሉ ገለ ዝሰምዑ። My love ማለት ሲ ናተይ በቃ ናተይ ናይ ቤቢ ኣፍቃሪ እየ ገለ ማለት እዩ። እታ በታ እንግሊሽ ክትኮን ኮላ። ኣብ ሓበሻ ግን ልምድቲ ገለ ኮይና። ሓብሪ ሓደ ኣሎ I love you ድብል ወዲ። ሰምዓከኒ ኣለኻ ዶ? እታ ናትካ እንዲ ናትካ I love you ትብል። ብትግርኛ ካሊእ ትርጉም ዝሓወይ ትምህርቲ ውሰድ። ጉድ ረኺብና። ስለዚ ወዲ ካልጋሪ ሕቶታትካ ተመሊሰናልካ ኮና ተስፋ ገብር። ብውሽጢ ተረኺብካ ንኻ ሕግዘካ ክኸውን ኣይፍለጥን ናይ ሰብ ነገር ማለት እዩ። ጥራሕ ንእሽተይ ሓደ ክልተ ሚእቲ፣ ሰለስተ ሚእቲ፣ ኣርባዕተ ሚእቲ፣ ሓሙሽተ ሚእቲ። ኣይበልኩ፣ ኣይበልኩ፣ ኣይበልኩ። ኣነ እብሎ ኣለኹ። ኦ፣ ምሽ ዶ? ወ፣ ሃኒባል ቴድሮስ ትብል ኣድረስ ኣላትካ፣ ኣብኣ ኣቲኻ፣ ብውሽጢ። ልዋም ኣነ እየ ሓቲተያ ነይረ በለኒ። ከርግጻ እየ፣ ከርግጻ እየ ኣጆኻ። ካብ ምንታይ ትብግስካ? ካብ ሓሙሽተ ጨረታ። ካብ ማለት ኣብቲ ሓሙሽተ ማይክሮፎን ኣሎ ነብጣኻ፣ ገለ ሲልካ ነርካ ኢኻ። 300 ገለ እንደ ነይረ። ኦ። ሕጂ ግን 500 ኢለ ኣለኹ። ዋ፣ ሞድለላ ክነውፃልካ እምበር ኣራኸቢ ነፋትሓኒ ኢልና። ዋ፣ እዚኣ። ጠጢዕምካ ዝሰርሕ ኩላ ክትወስድ። ዝያዳ። ባዕለገ። ሕራይ እምበኣር ክቡራት ተዓዘብትና፣ እትከታተልዎ ዘለኹም መደብ ዳንኤል ፒክቸርስ እዩ። ቀዳማይ ስፖንሰር ናይዚ መደብ እዚ ኸኣ ኣጎር እዩ። ኣጎር ከም እትሪእዎ ዘለኹም ሓደሽቲ ፍርያትን ዝነበረን ሒዝልና መፂኡ ኣሎ። ክትገዝኡን ክትሸጡን ክትዕድጉን ምስ ትደልዩ በዚ ኣብ ታሕቲ ንገድፈልኩም ኣድረስ ክትገዝኡ ትኽእሉ ኢኹም። እዚኣ ውልቃዊ ሕቶታት ካብ ቀንዲ ደገፍቶም ብኢንቦክስ ዝመጻና ኸኣ ሕቶታት ኣብዚ ወዲእና ኣለና። ብዝግባእ ተመሊሱልኩም ክኸውን ተስፋ ይገብር። እዚ ብፈቓዶም ዝተገብረ ሕቶታትን መልስን እዩ። ሕጂ ኸኣ ናብቲ ካልእ ጸወታ ከብለኩም እየ። ክሳብ መወዳእታ መደብና ምሳና ጽንሑ። ምሳኹም ዘለኹ ኣነ። ጢኑ። ኣብዮምን እየ ምንጋር፣ ኣብዮምን እየ። ኣብ ዝሓለፈ መደብካ ውላድ ከም ዘላትካን ኣብዚ ሕጂ ሰዓት ከዓ ሲንግል ምዃንካን ተዛሪብካ ነርካ። ፍቕሪ ውላድ ከመይ ትገልጾ? ክሳብ ሕጂ ሲንግል ክትከውን ዝመረጽካኸ ብፍቕሪ ጓልካ ስለ ዝመቀረካ ድዩስ ወላ ንዓኻ ትሰማምዓካ ስለ ዝሰኣንካ? ኢላትና ኣላ። ኣሃ፣ እቲ ሲንግል ምዃንስ ብፍቕሪ ውላድካ ስለ ዝመቀረካ ድዩ ኢላትኒ? ዝመቀረካ ድዩስ ወላ ንዓኻ ትሰማምዓካ ስኢንካ? ፍቕሪ ውላድ ከመይ ኣሕመድ፣ ትገልጾ? እዛ ሕቶ ደኣ ወደይ። ኬፍ ደይብላ እዛ ሕቶ ምሽ? ድሕሪ ፍቕሪ ውላደይ። ከመይ ገይሩ እሞ ሲንግል ክጥዕሞ እዩ ድሕሪ ፍቕሪ ውላድ? ሕጂ ኸ ፍቕሪ ውላደይ ስለ ዘይመቀረኒ እየ ማዲስ ኸ እንታይ ማለት ክዳይ? ዋ። ውፅኢ ሓቂ እዩ፣ ሓተክሎ። ጽያ። ዋ፣ ሌባ። ኣብ ናትካ ግዳድ ትምልስ ወደይ ቀጽል። ቀጽል። እዚ ኩሉ ሓተካ? ኣሃ፣ መልስ። ኣብ ሰዓት ሲንግል ምዃንካ ዛሪብካ ኸ ፍቕሪ ውላድካ ከመይ ትገልጾ? ክሳብ ሕጂ ሲንግል ክኸውን ዝመረጸካስ ፍቕሪ ጓልካ ድዩስ ወላ ዝሰማምዓካ ጓል ዘይምርካብካ እዩ? እንታይ እስከ ትሰማምዓካ ጓል ትደሊ? ህይወት እንድሕር ኣነስ ካልኣይ ጌጋ ክጋገ ኣይደልን እየ ዘሎ። እታ ናይ ሓንትን ናይ መወዳእታን ክትሕዝ ትደሊ። ተረዲካኒ? ሒዝካስ በቃ ስጋብ ናይ መወዳእታ ትኸውን ማለት እዩ። እቲ ናይ ቅድሚ ሕጂ ዝነበረ ውላድ መጺኡስ ሕጂ ካልኣይ ግዜ ከምኡ ክድገም ኣይደልን እየ። ውላድ እንድሕር መጺኡ ሓንሳብሲ ከቢድ እዩ። እዛ ተፈላለየ ዘለኹዋሲ ይሪኣ እንድየ ዘለኹ። ንሱ ማዕረ ክንደይ ከቢድ ምዃኑ ከማን ንሱስ ኣደ ጓለይ ማራ መስኪን ገለ ስለ ዝኾነት እያ ምሻሎ። ከምዘን ካልኦት ኣደ ኣየርእየካኒ ወይ ኣየብለካኒ ገለ ገለ ዝብላ ዓይነት ጓልሲ ኣይኮነትን። ከም በሽኽማስ ምሳይ ተማኺራ ትኸይድ፣ ዝኾነ ነገር ንዘራረብ ገለ ገለ ኢና ምስኣ። ኦኬ። ሕጂ ከምኡ ስለ ዝኾነት ኢና ጽቡቕ ዘለኹ ኣነ። ተረዲካኒ? ከምዘን ኣየርእየካኒ ገለ ዝብላ ነይረ ተትኸውንሲ እንታይ ምኾንኩ ነይረ መቸምስ ኣይጠፍአካ ይብልኒ። ከመይ ከቢድ ምዃኑ ስለ ትግምትዎ ማለት እዩ። ዋላ ኣይትፍለጥዎስ ትግምትዎ ኢኹም ኣትሊስት። ሕጂ እዚ ብሕጂ ዝመጽእ ከኣስ ከምኡ ክኸውን ኣይደልን እየ። ስለዚ ኣጽኒዐ እየ ክኣቱ ዘለኒ። ሕጂ ብጣዕሚ መርሚረ እየ ክኣቱ ዘለኒ። ራይ ተመርመረ ሓወይ፣ ኣብ መርመራ ደኣ ከይትኣቱ ስኻ ደሓር እምበር ፍቕሪ ውላድካስ ከመይ ትገልጾ ኸ ኢላትካ? ዋ። ኣታ እንታይ ዝበለ ኣነ እዛ ፍቕሪ ስድራ ከመይ ትገልጾ፣ ፍቕሪ ውላድ ከመይ ትገልጾ? ዋ፣ መጠን ዘይብሉ። መጠን ዘይብሉ። መግለጺ። ግለጺ ይብልካ። ዋ፣ መግለጺ የብለይን። ፍቕሪ ውላድካ ማለት ምስልኻ ማለት እያ። ኣዎ፣ በቃ። ደይትቕየር፣ ደይትልወጥ፣ ደይተብል። ሓንሳብ ምስ ተወለደሲ ኩሉ ግዜ ንዘለኣለም ስጋብ ዘለኻስ ናትካ እያ። እያ። እዋ፣ ደወለድኩም ትፈልጥዎ ዝሓዋ። እዋ፣ ውለድ ንብለካ ኣለና ግን። ወዲእኻ ዲኻ መግለጽኻ? ወዲእ። ሕራይ። ሽሙ ዘይገለጸ ኸኣ ተመሊሳትልካ ክትከውን ተስፋ ንገብር። ዝበዝሐ ሸለል ንበል ዘለና ኣብቲ ኢንተርቪው ዝነበረ ተሓቲቱ ጫፍ ጫፍ ስለ ዝኸደ ስግር ክንብሎ ኣለና ማለት እዩ። ጽቡቅ ገይረ እየ ሽዑ ኣትየዮ። እዎ፣ ሕጂ ጫፍ ጫፍ ንሃርሞ ኣለና ሕጂ ማለት እዩ። እዎ፣ ከምኡ በል። ሕራይ እምበኣር ናብቲ ውድድር ኣነ መን እየ ክንመጽእ ኢና። ከምቲ ደጋጊምና ዝገለጽናልኩም ነዚ መደብ ስፖንሰር ዝገበሮ ኣጎር እዩ። ኣጎር ናይ ቀደምን ሓድሽን ኣፕዴት ዝኾነ ፍርያት ሒዝልና መጺኡ ኣሎ። ክትገዝኡ ክትሸጡ ትዕድጉ ምስ ትደሊኻ በዚ ኣብ ታሕቲ ንገድፈልኩም ኣድረስ ወይ ከዓ ብመወዳእታ ንገድፈልኩም ኣድረስ ጌርኩም ክሸጡን ክትገዝኡን ክትዕድጉን ትኽእሉ ኢኹም። ምርጫኹም ኣጎር ይኹን። ትከታተልዎ ዘለኹም መደብ ከዓ ዳንኤል ፒክቸርስ እዩ። ደስ ዝብለኩም እዚ መደብ ከዓ ንእግረ መንገድኹም ሼር፣ ላይክ፣ ኮመንት እንዳሃብኩም ክትገብሩ ትኽእሉ ኢኹም። ሳብስክራይብ ግድን እዩ ዝፈልጡ። ዕድሜና ምልኦኹም ኢልና እዮም መሳኪን። ንኺድ ዶ? ንኺድ። ውድድር ኣነ መን እየ? ካብ ሓደ ክሳብ ዋው፣ ኣርባዕተ ደኣ ገይሮምልኩም ደኣ። ካብ ሓደ ክሳብ ክልተ፣ ሰለስተ፣ ኣርባዕተ እንደለዋኹም። ስለዚ ካብ ሓደ ክሳብ ኣርባዕተ ትጽውዑ ትኽእሉ ኢኹም። እሺ። ካብ ሓደ ክሳብ ኣርባዕተ። ጽውዕ ጽውዕ ባ? ኣነ ሰዓት ጀሚረ። ወዶ? ጀሚረ እየ። እህ፣ ሓደ። ሓዝ። ኧረ። ውድድር ኣነ መን እየ? ኣብ ዕድመ 30ታት ዝርከብ መንእሰይ ከደራይ ሕብሪ እውን ናይ ስነ ጥበብ ብመንገዲ ኤፍሬም ካሕሳይ ወዲ ኻዳ ተቐላቒለ። ኣብ ኣስመራ ዝተወሰነ ድራማን ውልቃዊ ፍርያትን ዝኾነ ደርፍታት ሰሪሐ ነይረ። ዝቐጸለ ጉዕዞይ ኣብ ስደት ኮይኑ ኣብ ብዙሕ ፊልምታት ተዋሳኣይ ብምዃን ኣብ ምዕያይ ይርከብ። ካብ ተዋስኦ ጥራይ ዘይኮነ እውን ኣብ ደርፊ፣ ኣብ ዜማ፣ ኣብ ዳይሬክቲንግ እውን ዕዙዝ ተሳትፎ ኣለኒ። ኣነ መን እየ? ደራፋይ፣ ተዋሳኣይ፣ ዳይሬክተር ካ እዩ። ከደራይ ከዓ። ኣብ ዕድመ 30ታት ዝርከብ መንእሰይ ከደራይ ሕብሪ ይውንን። ናብ ስነ ጥበብ ብመንገዲ ኤፍሬም ካሕሳይ ወዲ ኻዳ ተቐልቂለ። ኣብ ኣስመራ ዝተወሰነ ድራማን ውልቃውን ፍርያትን ዝኾነ ደርፍታት ሰሪሐ ነይረ። ዝቐጸለ ጉዕዞይ ኣብ ስደት ኮይኑ ኣብ ብዙሕ ፊልምታት ከም ተዋሳኣይ ብምዃን ከምኡውን ኣብ ምዕያይ ይርከብ። ኣብ ተዋስኦ ጥራይ ዘይኮነ ኣብ ደርፍን ዜማን ዳይሬክቲንግ እውን ዕዙዝ ተሳትፎ ኣለኒ። ኣነ መን እየ? ዋው። ዳንኤል መለስ ከይኑ። ሙሉእ መልሲ ዳንኤል መለስ። ከደራይ ኢሎም። ከደራይ እዩ። እንታይ ዳ ንምግጋይ ኣነ እውን ርእያ እንዴ። ወላ ሓንቲ እንድሕር ጸሊም ኢለካ ካብ ዳንኤል መለስ ወጻኢ መን ክትጽዋዕ ኣለኻ? እሱ ዳ እወ። ደራፋይ ዘያማይ ገጠ እንድሕር ኢለልካ ከኣስ መን እያ ክመውጽእ? እወ፣ ዋይ። ኣነ ዳንኤል ክብል እየ ጸኒሐ። ኣነ ከኣስ ኣነ ከምኡ ይኹን ዳንኤል ተይለስ ጸሊም ዳንኤል ናይ እንታይ ከደራይ? ካበይ ዝመጸ ከደራይ? እዛ ሕቶ እኮ ኣሊኮ ወላ ሓንቲ ወይ ገለ ሓይሞ ከሎ ጽሒፍዋ ኣሎ እምበር ዳንኤል እንድሕር ከደራይ ኮይኑ ይረኣይ ኣሎ ወይ ገለ ሓይሞ ኣሎ ማለት። ጋሜ ዘሎ፣ ጋሜ ዘሎ። ከመይ ንዓይ ወደ ጸሊም ወርቂ ኮንካ ኣለኻ ማለት እዩ። ዳንኤል ከደራይ ተኮይኑ ንስኻስ መላጥ ተባሂልካ ኣለኻ። ባትኪ እውን እዮም ንዓይ ኮኑ። ፈልጡን እዮም ንዓይ። ከመይ ዝበለ ጸሊም ወርቂ ዝዓርከሲ ጥቆላ ዝምር እንዳበልዎሲ። ሙሉእ መልሲ እሞ ሕጂ ድገማ። ዘይፈትዋ? ኬፍ ክትህበኒ ማለት እያ ሰብ። ኬፍ ክትህበኒ ማለት እያ። ሙሉእ መልሲ ገለ ድገማ። ሙሉእ መልሲ። ሰብኣይ። ጉዳ። ናብኣ ኺዳ። ዋይ፣ ሰለስተ። ሰለስተ። ኣባል 26 ዙርያ ድምፃዊ ስነ ጥበባዊ እየ። ባጽዕ ተወሊደ ዓብየ፣ ኣብ ንእስነተይ ብደርፊ ዓብየ፣ ዝያዳ ምስ ህዝቢ ዘላለየትኒ ኣብ ሽንግርዋ ድሕሪ ምውዳር እዩ። ድሕሪ እዚ ክሳብ እዛ ሕጂ ከም ኣባል ጉጅለ ባህሊ ኣይዳብን ኣባል ጉጅለ ባህሊ ዋልታ ብምዃን ኣብ ስራሕ ይርከብ። ናይ ብዙሕ ደርፍታት ግጥሚ ዜማን ከይተረፈ ዝሰርሖ ባዕለይ። ናይ ብዙሓት ደርፍታት ዜማን ግጥሚ ከይተረፈ ዝሰርሖ ባዕለይ። ዝደርፈሉ ቋንቋ ቋንቋ ዓፋር እዩ። ኣነ መን እየ? ኣታ ኣይኮነን። ኣባል 26 ዙርያ ድምፃዊ ስነ ጥበባዊ ባጽዕ ተወሊደ ዓብየ። ኣብ ንእስነተይ ብደርፊ እየ ዓብየ። ዝያዳ ምስ ህዝቢ ዘላለየኒ ኣብ ሽንግርዋ ድሕሪ ምውዳር እዩ። ድሕሪ እዚ ክሳብ ሕጂ ኣብ ኣባል ጉጅለ ኣይዳብን ኣባል ጉጅለ ዋልታን ብምዃን ኣብ ስራሕ ይርከብ። ቀሪብ ከለኺ እንጂ። ራሸት ድዩ? ሽማ ብኡ ገለ ከምፅእ እስከ ቀሪብ ከለኺ ኮሚታት እያ። እወ፣ ራሸት ድዩ ገለ እዩ ከምዚ። ቋንቋ ዓፋር እዩ ዝርፍ። እወ። ከምዚ ኣብቲ ባጽዕ ገለ ከማን ኣላቶ ዓንዲ ደርፊ። ኣብ ዓሰብ ድያ ገለ? እወ። ሙሹም ባህል። ራሸት ድዩ መን እሞ? ባጽዕ ማለት እየ። ረሻድ። ቀሪብ ከለኺ። ረሽድ። ረሽድ። እወ። ስነ ጥበባዊ ረሽድ። እወ። ሽማ ኣቦኺ? እወ። ረሽድ እየ ዝፈልጦ። ረሽድ። ኣቦኻ ንገራ። ረሽድ ዓሊ ኮነን። ዓሊ ገለ ዶ? ረሽድ። ስነ ጥበባዊ ረሽድ ሑሴን ይበሃል። እወ፣ እሞ ፈልጤ እኮ ነይረ። ፈልጤ ረሽድ፣ ራሽድ ኩሉ ሓደ እዩ። ረሽድ። እወ፣ ረሽድ፣ ራሽድ ሓደ እዩ፣ ሓደ። ኣቦ ይፈለጥክዮ? ወይ ኣቦ ዶ ኢሉ እዩ፣ ሽሙ እኮ ኢሉ። እዋ፣ ሽም ኣቦ ኢላ ሓቲትኪ። ሽም ኣቦ ኢለኪ። ሕራይ። ስነ ጥበባዊ ረሽድ ረሽድ ሑሴን። ደሓን ረሽድ። ፍርቂ መልሲ። ረሽድ ፍርቂ መልሲ ኮነ ኣይትሓስሶ። ደያኑ ኣለዎ። ረሽድ ሲ ወይ። ቁፅሪ ኣርባዕተ። Oh my God. ወይ ረሽድ ሓወይ ይቕረ ግበረለይ። ወዲ ዙረይ እኮ ኢኻ። ንኺድ። ኣብ ስነ ጥበብ ንቕድም ብትርኢት እየ ጀሚረ። ከም ተላሃያይ ኣብ ብርክት ዝበለ ቪድዮ ክሊፓት ሰሪሐ እየ። ብድሕሪ እዚ እውን ከም ድምፃዊ ናተይ ስራሓት ኣብ ምስራሕ፣ ዜማታት ኣብ ምፍራይን ብንጥፈት ክሳተፍ ጀሚረ። ጎኒ ጎኑ ኣብ ተኸታታሊ ፊልም እውን ኮሜድያን ገጸ ባህሪ ሒዘ ከም ተዋሳኣይ ተሳቲፈ ኣለኹ። ሓንቲ ካብ ብዙሕ ቁጽሪ ሰዓቢ ዝረኸበት ደርፍታተይ ልዕሊ 5 ሚልዮን ዝረኸበት ደርፈይ ብሓንቲ ቻነል ተዘርጊሓ እያ። ሕጂ ኤውሮጳ እያ ዝርከብ። ኣነ መን እየ? ወዳኢትኺ መን ኢታ? እስከ ንገርለይ። ኣብ ስነ ጥበብ ቅድም ብትርኢት እየ ጀሚረ። ብትርኢት ጀሚሩ፣ ሕራይ። ከም ተላሃያይ ኣብ ብርክት ዝበለ ቪድዮ ክሊፕ ሰሪሐ እየ። ብድሕሪ እዚ እውን ከም ድምፃዊ ናተይ ስራሓት ኣብ ምስራሕን ዜማታት ኣብ ምፍራይን ብንጥፈት ክሳተፍ ጀሚረ። ጎኒ ጎኑ ኣብ ተኸታተልቲ ፊልም ከም ኮሜድያን ገጸ ባህሪ ሒዙ ከም ተዋሳኣይ ተሳቲፈ ኣለኹ። ሓንቲ ካብተን ብብዝሒ ቁጽሪ ሰዓቢ ዝረኸባ ደርፍታተይ ልዕሊ 5 ሚልዮን ዝረኸባ ደርፊ ኣብ ሓንቲ ቻነል ትርከብ። ሕጂ ኣብ ኤውሮጳ ይነብር። ኣነ መን እየ? እታ ደርፊ ሳብስታር ጽዒና። ኣታ ክምልሰልካ እታ ብቻ። ሶሪ። ኣታ ብቻ። እናትካ ኣታ ብቻ። ኣሃ! ዋ! መሽሙ። መን ኢታ? ናሆም ሑቢ። ዋይ! ነጊርካዮ። ኣነ ኮይነ ክነግሮ። ኣብ ስታሪ ናሆም ሕብስታ ኮይኑ ጠፊእካ። መጀመርታ እንዳንበባ ከሎ ተላሃያይ ተላሃያይ ተይልካስ። እወ፣ ተላሃያይ መን እዩ ኢለ እንደ ሓስብ ጸኒሐ፣ ካልኣይ ኣይወሰድኩን ግዜ። ኢዳ ምስ ናሆም ከተጣሽሙ ትገብሩ እንደሊኹም። ከምኡ ደበልና ዘይበልና ጠፊእካ። ጠፊእካ ኢልና። ተላሃያይ ተይልካ ድመጻካ ሰብ ጠፊእካ ኢለ ኢልና። እወ። ዶ፣ ሕራይ ደሓን። ሙሉእ መልሲ መሊስካ ኣለኻ፣ ናባኺ ዶ ክንኣቱ? ምሳይ እንዲ ሰሪሑ። እወ። እንታይ እሞ፣ ቁጽሪ ንመርጽ ኔና መቸም። ብሓቂ በልከ፣ ክልተ ተሓቲትኩም ኢኹም? ሓንቲ ተሪፋ ኣላ፣ ቁጽሪ 1 ጥራሕ ተሪፋ ኣላ። ቁጽሪ 1። ቁጽሪ 2 እያ ማለት እዩ፣ ቁጽሪ 1። ሓደ በዓል በዓል። ሕብረይ ቀይሕ። ዕድመይ ዕድመ 30ታት መንእሰይ። ኣብ ሞያ ስነ ጥበብ ዳርጋ ኣብ ዝበዝሐ ሸነኻቱ ሞያዊ ኣበርክቶ ኣብ ምግባር ዝጸናሕኹ እየ። ዋላ እኳ ሞያዊ ኣበርክቶ ኣብ ምግባር ዝጸናሕኹ ዋላ እኳ እንተኾንኩ፣ ቀንዲ ዝልለየሉ ግን ፊልም ምውሳእን እዩ። ከም ደራሲ፣ ከም ዳይሬክተር፣ ከም ተዋሳኣይ ብርክት ዝበለ ስርሓት ኣለኒ። ካብ ፊልምታተይ ኣብ ቀረባ ግዜ ዝሰራሕኽዋ ክሳብ ንዓለም ለኻዊ ውድድር ዝበቕዐት ኣፍልጦ ዝረኸበት ፉል ሙቪ ይርከቦ። ኣብ ፊልምታተይ ሓደ ዓይነት ገጸ ባህሪ የብለይን። ኣፍቃሪ፣ ብዱል፣ ጽሉል፣ ዓማጺ ወዘተ ኣብ ፊልምታተይ ኣሎ። ኣብ ሰዓት እዚ ኣብ ስደት እርከብ። ኣነ ኣኽሊ ትኾን ሕቶ መጸት። ዓበይ ትኾን ሕቶ። ሕብሪ ቀይሕ። ቀይሕ ሕብሩ። እስከ ድገመለይ ኣብቲ ሕብረይ ቀይሕ። እወ። ዕድመይ 30ታት መንእሰይ። ካብ 33 34 ዕድሚኡ ስለ ዝፈልጦ እየ። ኣብ ሞያ ስነ ጥበብ ዳርጋ ኣብ ዝበዝሐ ሸነኻቱ ሞያዊ ኣበርክቶ ኣብ ምግባር ዝጸናሕኩ ዋላ እኳ እንተኾንኩ፣ ቀንዲ ዝልለየሉ ግን ፊልም ምውሳእን እዩ። ከም ደራሲ፣ ከም ዳይሬክተር፣ ከም ተዋሳኣይ ብርክት ዝበለ ስርሓት ኣለኒ። ካብ ፊልምታተይ እውን ኣብዚ ቀረባ ግዜ ዝሰራሕኽዎን ክሳብ ንዓለም ለኻዊ ውድድር ዝበቕዐት ኣፍልጦ ዝረኸበትን ፉል ሙቪ ይርከቦ። ገለ ካብ ስራሕቱ ማለት እዩ። ኣብ ፊልምታተይ ሓደ ዓይነት ገጸ ባህሪ የብለይን። ኣፍቃሪ፣ ብዱል፣ ጽሉል፣ ዓማጺ ወዘተ ኣብ ፊልምታተይ ኣሎ። ኣብ ሰዓት እዚ ኸኣ ኣብ ስደት እርከብ። ኣነ መን እየ? እንታይ ኣይጥምት እንዳለ ናብዚ እታ ሕቶ። ኣነ እኮ እንዳለ ወደይ እዚ። ኣማኑኤል ተኽለ። ሙሉእ መልሲ ኣማኑኤል ተኽለ። ብኸመይ ረኺብካያ? እንድዒ፣ እንታይ እስከ ኣጠራጢራትኒ ጥራይ ጸኒሓ? እታ ናይ ዝተበለላ፣ ዝተወዳደረላ። ዝተወዳደረላስ፣ ኣብ ብምንታይ ፊልም ከም ዝተወዳደረስ ኣይፈለጥኩን። እዋ፣ ህያው። ኣይፈለጥኩን፣ ኣነስ ኣይፈለጥኩን። ላይፍ ዴት ብሓቂ ብእንግሊሽ። ህያው ትብል እታ 2020 38። እሳ ጥራይ እምበር ብኻልእ ሹር ጸኒሐ። እሳ ግን ሞር ኣጠራጢራትኒ ጸኒሓ። ወይ ብሓንቲ ጣዕ ኣቢልኪ ኢኺ ረኺብክያ። ሕራይ እምበኣር ክቡራት ተዓዘብትና፣ ልዋም በየነ ክትብርታዕ ኢልና ተጸቢና ጸኒሕና። ስነ ጥበባዊ ኣማኑኤል ተኽለ እዩ ጸኒሑ እቲ ምርጫ። ደያኑ ናቶም ነጥቢ እንዳሓዙ ከዱ ኣለዉ። እዛ ዝጸንሐት ናይ ኣነ መን እየ ውድድር ኣብዚ ወዲኣ ኣላ። መደብና እውን ኣብዚ እንዳወዳእና ኢና ንኸይድ ዘለና። ደያኑ ነጥብታቶም ክህቡና እዮም። ከምቲ ኣቐዲምና ዝበልናኩም ነዚ መደብ ስፖንሰር ዝገበሮ ኣጎር እዩ። ኣጎር ናይ ቀደምን ሓድሽ ፍርያትን ሒዝልና መፂኡ ኣሎ። ክትገዝኡ ክትሸጡ ክትዕድጉ ምስ ትደልዩ ከዓ በቲ ኣብ ታሕቲ ንገብረልኩም ኣድረስ ክትገዝኡ ትኽእሉ ኢኹም። እዚ መደብ እዚ ከዓ ዓጊብኩምሉ ክትኮኑ ተስፋ ንገብር። ምሳኹም ዘለኹ ኣሳይጥ። ጢኒ እየ። ጢኒ። ደሓን ወይ ምሳኹም ዘለኹ ሃነ ንገሮም በለኒ። ጢኒ እዮም ለልካ። እየ ኸየ። ሕራይ እምበኣር ደያኑ ክሳብ ነጥቢ ዝህቡና ጸኒሕና ክንምለሰኩም ኢና፣ ምሳና ጽንሑ። ሓንቲ ደርፊ ሃኒባል ክደርፈልኩም ይበሎ። እወ። ሕራይ እምበኣር ክቡራት ተዓዘብትና፣ እዚ ክትከታተልዎ ዝጸናሕኩም ሾው ኣዘናጊዕኩም ክኸውን ተስፋ ንገብር። መደብና ናብ ምዝዛም ገጽ እዩ ዝኸይድ ዘሎ። መን ኮን ተዓዊቱ? ልዋም። ብኸመይ ፈሊጥካ? ዋህ፣ ርዱእ እንዲ። ፍሉጥ እንዲ። እሳ ብዙሕ እንድያ መሊሳ። ዝገርመካ፣ እስኻ 39 ነጥቢ፣ እሳ 40 ነጥቢ እያ ኣምጺኣ። ናይ ሓንቲ ነጥቢ ፍልልይ እዩ። ብሓቂ ወይ? ማዕረ። ስለዚ ናይዚ ሎማዓንቲ ጸወታና ምሳና ዝወዓለ ኣርቲስት ቀዳመይቲ ኮይና ዝተዓወተት ኣርቲስት ልዋም በየነ ብ40 ነጥቢ ቀዳመይቲ ኮይና ወፂኣ ኣላ። 40 ነጥቢ 39 በላ። ሃኒባል ከዓ ብ39 ብሓንቲ ነጥቢ ኣላ። ሓንቲ ነጥቢ። ነብስኻ ግን ኣዋዲእካ ጸኒሕካ ኢኻ። ኣይ፣ ስዒራትኒ ኢለ። ምሽ ዶ? ተረጋጊኤ እየ ጸኒሐ። ተሳዒረ። ስጀመር ክመጽእ ከለኹ ዋላሲ ኣነ ኣይኮነለይን እዚ ሾው ደይ ክሰዓር እየ፣ ስለ ግን ክኸይድ። ሳስ ሓቅኻ ኢኻ፣ ተሰሚ። ሕራይ እምበኣር ክቡራት ተዓዘብትና፣ ክሳብ መወዳእታ መደብና ምሳና ምጽናሕኩም ብጣዕሚ ኢና ነመስግን። እዚ ትከታተልዎ ዘለኹም መደብ ዳንኤል ፒክቸርስ እዩ። ምሳኹም ዝጸናሕኩ ምስዞም ክልተ ኣሕዋተይ ሃኒባልን ልዋምን ዮናስ ፍስሃየ ጥኔ። ኣብ ቀጻሊ መደብ ብኻልእ ጉዳይ ክሳብ ንራኸብ ሰናይ ጻንሖት።